ሰለስተ ወሰንቲ ስራሕትታት ንመንእሰያት፣ ቀዳማይ ግራፊክ ዲዛይን፣ ካልኣይ ዲጂታል ማርኬቲንግ፣ ሳልሳይ ሪል ስቴት ሴልስ። ኣነ ዲጂታል ማርኬቲንግ ተምሂረ እየ፣ ግን ላብ ምንታይ ኣዘንቢለ መስለኩም? ላብ ሪል ስቴት ሴልስ። ሪል ስቴት ሴልስ ያው ፓሽኔት ዝኾንኩሉ ስለዝኾነ እዩ፣ ግን ምስቲ ለለኽዎ ስራሕ ወይ ደሞ ምስቲ ለለኒ ኤክስፒሪየንስ ስለ ሪል ስቴት ንእሽተይ ሼር ክገብረኩም። ዓቕሊ እንድሕር ደይብልኩም፣ ዲሲፕሊን እንድሕር ለይኮንኩም ሪል ስቴት ከይትኣትዩ በቃ። ብደንብ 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 በቃ ከምዚ ዝብልኩም ስርሑ በቃ። ምፅላም ነው፣ ኣወራ ነው፣ ይድፈነካ እዩ። ፀርፊ እኒሆ፣ ዲሞራላይዝ ዝገብሩካ ነገር ሰባት እኒሆ። እንደገና ደግሞ በኣከባቢና ብጣዕሚ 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 በቃ ሪል ስቴት ክንሓድጎ ዝገብሩና ሰባት ብዙሓት እኒሆ። ለምሳሌ ኣነ ናይ መጀመርያ ሽያጭ እስካብ ዝሸይጥ ብጣዕሚ ከቢድ ነገር እየ ኣሕሊፈ። ግን ሪል ስቴት ደሞ ኣኽቢርኩሞ፣ እንደገና ደሞ ልኡል ጥይቕ መስዋእትነት ኩሉ እንድሕር ከፊልኩም ደሞ ብጣዕሚ ዝሽልመኩም እዩ። በቃ ብጣዕሚ ከቢድ እዩ። ብኡ ልክዕ ደሞ ብጣዕሚ ዝሽልመኩም ሴክተር እዩ። ስለዚ ተኽቢርኩሞ የኽብረኩም እዩ፣ እንድሕር ለየኽበርኩሞ እውን ብኡ ልክዕ